ሰላም ክቡራት ተዓዘብትና፣ ከመይ ኣምሲኹም? ከም ትሪእዎ ዘለኹም ንፍትውቲ ስነ ጥበባዊት ሄለን ተስፋይ እየ ሒዘልኩም መፂአ ዘለኹ። ሕጂ ኣብዚ ንክካይዶ ናይ ሎማዓንቲ ምሸት ዕላልና ምሳና ሓቢርኩም ከተምስዩ ብኽብሪ ይዕድም። ጀሚሩ ማለት እዩ። ገለ እሲት ምሬክን ንሕና እሲትካ ይሬናኻ ሓብኣታ ህሌክን ኢሓባእና ወሬና ሓሰብክን ኬርክን ሃይበክን ኢንሓዝዩ ኣቤና። ሄለን ዳ ኣብ ስርሓ ኣዝያ ንፍዕቲ ማለት ቁሩብ እኳ ተሸግረካ እንደ ግን ማለት ግን ኣይትንገርዋ ኣይተቃልሕዋታ ኣይትንገሩልና ማለት እየ። መሳርሕቲ ይኮና ስድራ ቤት ኢና ተላማሚድና ኢና ዳርጋ ካልኣይ ዓመትና ስለ ንኸይድ ዘለና። ብሓፂሩስ ከምዚ እቶም ዓበይቲ ኣቦና ኣዴና መሓዙትና ኣብ ደረጃና ወሪዶም የዕልሉና። ብሓፂሩ ስድራ ቤትና ከም መሳርሕቲ ነብስና ክንገልፃ ኣይንኽእል ኢና። እታ ካራክተር ሲ፣ እታ ካስ ንስኺ ነብሲ፣ እታ ካራክተር ፀማም ድያ? ኣይኮነትን። ትዛረብ እምበር። ትግረ ዳ ኸሪት? ውሕዳት እየን ነይረን። ውይ፣ ገለ ኢላ ትሃድም ነይራ። ካልእ ብዙሕ ኣይነበሮን። ኣኽብሮት ናይ ሰባት ኣለዋ። ምስ ኩሉ ሰብሲ ተመሳሳሊት፣ ከም ጠባይ ትኸዶ፣ ከም ንእሽተይሲ፣ ክስታይ ዘይትኸውን እያ። ምስ ኩሉ በቃ ሰሓቕ፣ ሆይ ሆይታ፣ ኩሉ፣ ኩሉ ኣለዋ። ፈቃር እያ በቃ። ካባኺ ክፍለ ኣይደልን፣ ኣይደልን። ኩሉ እንዲኺ ንዓይ ፈቃርን ሓላል። ንረብሓ ክብልሲ ፍቕሪ ኣይቀትልን። ወዲኣ። የቐንየለይ። ብጣዕሚ ጥዑም ድምፂ ኣለኪ ሄለን ሓፍተይ። የቐንየለይ። ሄለን። ሕራይ የቐንየለይ ኢልክስ ኖርማል ውርዚ ዘይትብል።